ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቕንዩ? ሰላም ድማ እዞም ሕጂ ላይቭ ትከታተልዎ ዘለኹም ከመይ ትኾኑ? ሎሚ እውን ንኹልና ትጠቕመና ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስትና እምበኣር ከመይ ጌርና ምስ ዘጋጠመና ምስ ኩሉ ዓይነት ሰብ ክንዕልልን ዕላል ክንፈጥርን ንኽእል። መቸም ሓደ ካብቲ ኣዝዩ ኣእዳውካን መልሓስካን ኣሲሩ ዝሕዝ እንተሎ፣ ሰብ ኣጋጢሙካ እንታይ ክዛረቦ እየ፣ በየን ክላለዮ እየ፣ ብኸመይ ክዛረቦ እየ፣ ብፍላይ ኣብ ስደት ተለኻ ክዛረቦ ዶ ኣይዛረቦን፣ ስቕ ኢለ ድየ ክኸይድ፣ በይነይ ዶ ይሕሸኒ ክዛረብ? ተዛረብ። ምስ ሰብ ምልላይ ብጣዕሚ ጽቡቕ እዩ። ስለምንታይ ጽቡቕ ምዃኑ ከርእየኩም እየ። ብኸመይ ከ ዕላል ክንጅምር ንኽእል? ኖርማል እዚ ሰላም ከመይ ዘይኮነሲ ውሽጢ ዝኣተወ ዕላላት ንኽንፈጥር ክጠቕሙና ዝኽእሉ ሜላታት ምስ ኣሕዋትና ካልኦት ኤርትራውያን ሓበሻ ክኸውን ይኽእል፣ ከምኡ እውን ምስ ዝኾነ ይኹን ዜጋ ክንዕልልን ክንጻወትን ወይ ዝምድና ንኽንፈጥርን ክሕግዘና ዝኽእል ዝበልክዎ ምኽሪ እዩ እሞ ሃየ ናብቲ ትምህርቲ። እምበኣር ናይ ሎሚ ኣርእስቲ ትምህርትና five ways to make a conversation with anyone፣ ሓሙሽተ መንገድታት ምስ ዝኾነ ይኹን ዓይነት ሰብ ካብ ኩሉ ዓለም፣ ካብ ኩሉ ዓይነት ጥራይ ሰብ ይኹን፣ ሰብ ጥራይ ይኹን ከመይ ጌርና ዕላልን ሰሓብን ዝኾነ ሌላ ክንፈጥር ንኽእል፣ ብኡ ጌርና ድማ እዚ ሌላ እዚ ናበይ ክበጽሕ እዩ? You never know. You never know. ስለዚ ቀጥታ ከየናዋሕኩ ናብታ ትምህርቲ ንእቶ። Number one, release the brakes። ቀዳማይ ፍሬኖ ፈኑ። መብዛሕትኡ ግዜ ሓደሽቲ ሰባት ክንረክብ ከለና ኣውቶማቲካሊ ፍሬኖ ኢና ንሕዝ። ምኽንያቱ መብዛሕትኡ ግዜ ኣብ ኩሉ ዓይነት ባህልታት ምስ ዘይትፈልጦ ሰባት ክትዛረብ የብልካን፣ ምስ ዘይትፈልጦ ሰባት ምስጢርካ ክትነግር የብልካን፣ ዝተፈላለየ ነገር ሃንደፍ ኢልካ ንሰብ ክትዛረብ የብልካን። ብፍላይ ድማ ኣብ ምዕቡል ዓለም ስትሬንጀር፣ ዘይትፈልጦ ሰብ ክትዛረቦ የብልካን ዝብል ሰረት ዘለዎ ኣዘራርባን ኣብ ትምህርቲ ዝመሃርዎን ትመሃሮን ነገር እዩ። ስለዚ ነዚ ቅድም ነታ ፍሬኖ ኣብ ካልቸር ናትና ኣብ ሓንጎልና ዘላ ፍሬኖ ክንፍንዋ ክንክእል ኣለና። ምኽንያቱ ጥቕሚ ኣለዎ፣ ጉድኣት ድማ ኣለዎ እዚ ኣተሓሳስባ እዚ። Most of the people you know today were strangers someday። እቲ ዘገርም ኩሎም እዞም ሎሚ ትፈልጦም ሰባት መብዛሕቶም፣ ኩሎም እኳ ኣይንብልን ኢና፣ መብዛሕቶም እዞም ትፈልጦም ዘለኻ ሰባት ሕጂ ሓደ መዓልቲ ሓደ ግዜ ብምሉኦም ኣጋይሽ እዮም ነይሮም። ኣይትፈልጦም ኢኻ ነይሮም። ዘይትፈልጦም ሰባት እዮም ነይሮም። ሕሰብ ሕጂ እዞም ሕጂ ትፈልጦም ዘለኻ እንተዘይትላለዮም ህይወትካ ከመይ ምኾነት? ወይ ቅርብ ኢልካ እንተዘይትዛረቦም ወይ ንሳቶም ቅርብ ኢሎም እንተዘይዛረቡና ከመይ ምኾነ ሕጂ? ጀስት እቲ መልሲ ቀሊል እዩ። እንታይ ማለት እዩ? ስለ ዝተዛረብና ወይ ዝተዛረቡና እዚ ዘለና ጽቡቕ ህይወት ክንበጽሖ ክኢልና። ስለዚ ኩሉ ግዜ ክንዝክራ ዘለና ኩሉ ሕጂ ንፈልጦ ዘለና ሰብ ብኸምኡ ኢና ተላሊናዮ። ሓደ መዓልቲ ንፈልጦ ኣይነበርናን። ስለዚ እዚ ሕጂ ዘይትፈልጦ ዘለኻ ሰብ እውን ተላሊኻዮ ዕድል ሂብካዮ ንኽትዕልል ካብቶም ትፈልጦም ሰባት ዘይኮነሉ ምኽንያት የለን። Every encounter presents you an opportunity for experience። ብዘየገድስ እንታይ ዓይነት ሰብ እዩ፣ ነፍሲ ወከፍ ምስ ሰባት ክትራኸብ ከለኻ ዕድል እዩ ዝኽሰተካ ዘሎ ሓደ ፍሉይ ተመክሮ ናይ ህይወት ንኽትወስድ። ጽቡቕ ተመክሮ ክኸውን ይኽእል፣ መሃሪ ተመክሮ ድማ ክኸውን ይኽእል። ስለዚ ምስ ሰባት ንሰባት ረኺብካ እንተተዛሪብካዮ ሓደ ዓይነት ተመክሮ ክትቀስም ትኽእል። እንተዘይተዛሪብካዮም ግን ትቐስሞ ነገር የብልካ። ህይወትካ ከምታ ዝነበረታ ትቕጽል ማለት እዩ። What is the worst thing that can happen? ንሰባት ብምዝራብካ ወይ ምስ ሰብ ብምልላይካሲ እቲ ዝኸፍአሲ እንታይ ከጋጥም ይኽእል? እንታይ ክብሉኻ ይኽእሉ? እታ ዝኸፈት ክብሉኻ ዝኽእሉ ሰላም ኣይብሉኻን እዮም ወይ ኣየዕልሉኻን እዮም። ንሳ ድማ እንተዘይጌርካዮ እውን ኣየዕለሉኻን ሰላም እውን ኣይበሉኻን። ስለዚ ፕሪቲ ማች ትኸስሮ ነገርሲ ውሑድ እዩ። እንተተዛሪብካ ግን ኢድካ ናብ ቀላይ ኣውርዳ፣ ወይ ዓሳ ሒዛ ትወፅእ ወይ ተሓፂባ ትወፅእ እዩ ነገሩ። ስለዚ እንተተዛሪብካ ምስ ሰብ ሃንገፍ ኢልካ እንተተዛሪብካ ወይ ፅቡቕ ነገር ከጋጥመካ ይኽእል ወይ ድማ ተመክሮኻ እቲ ዓይነት ሰብ ምዃኑ ዝኾነ ይኹን ክዛረብ ከም ዘይደሊ እውን ክርዳእካ ይኽእል። እቲ ኣኻ ግን ፐርሰናል ክትወስዶ የብልካን። ስለ ዘይመለሰልኪ፣ ስለ ዘይመለሰልካ ወይ ስለ ዘይመለሰትልካ ፐርሰናል ጌርካ ክትወስዶ የብልካን። ድሌቶም እዩ። So gather all the courage, energy and enthusiasm and a huge smile into it. Add a huge smile into it. ዘለና ትብዓት፣ ሓይሊ፣ ከምኡ እውን እቲ ናይ ምግባር ዓቕምና፣ ኢንቱዚያዝም እንታይ ክብለ፣ ያ ተበግሶ ማለት እዩ ንበሎ። I'm not sure exactly ተበግሶ ድዩ። ኣብ ልዕሊኡ ድማ ሓደ ዕብይ ዝበለ ፍሽኽታ ሰኒና ሃይ፣ ሰላም፣ ከመይ፣ I don't know, hello እንድሕር ኢልና what can we lose? ንኸስሮ ነገር የብልናን። እንተሓመቕና ፍሽኽታ እንተጌርና ጽባቐና ናብቲ ሰብ ኣጉሊሕናዮ ንተርፍ። ስለዚ ንኸስሮ የብልናን። ከምኡ ጌርና ነቲ ዕላል ፍሬኖ ኣቋሪጽና ናብቲ ዕላልን ሌላን ንኣቱ ማለት እዩ። Number 2, start real conversation. መብዛሕትኡ ግዜ ሓድሽ ሰብ ክንላለ ከለና ንጥቀመለን ሜላታት እንታይ እየን? ሰላም፣ ከመይ፣ ደሓን ዶ፣ ጥዕና፣ ስራሕ፣ ህይወት፣ ዳላ ሓድሽ፣ ተወዲኣ ኣላ እታ ኣርእስቲ። ድሕሪኡ በቃ ኣብ ቴሌፎንካን ኣብ ገለመለኻን ዌዘር ገለመለ ስሞል ቶክ ይብልዎ። እዚ ስሞል ቶክ መብዛሕትኡ ግዜ ሪል ኮንቨርሴሽን ኣየምጽእን እዩ። ዳርጋ ይዓጽዎ እዩ ነቲ ዕላል። ወላ ኣብ ሓዳራት፣ ወላ ኣብ ፍቕሪ፣ ወላ ኣብ ህይወት፣ ኣብ ዕርክነት ክትሪኦ ከለኻ ብስሞል ቶክ ጥራይ ዝምርኮስ ድሕሪ ኮይኑ እቲ ዕላል ቀልጢፉ ቦሪንግ ይኸውን፣ ዕላልካ ኣይቅጽልን እዩ። እንታይ ደኣ ክትገብር ኣለካ? እንታይ ክትገብር ኣለካ? Ask real questions instead, real questions like this. For example, example ክበኩም እየ። ኩሉ ግዜ ሰላም ምስ በልካ ሓደ ኣገዳሲ ሕቶ እንተሓቲትካ እቲ ሰብ ው ኢሉ መልሲ ክበሉ ዝኽእል ዓይነት ክፉት ሕቶ። ንኣብነት where are you from? ሓደ ሰብ ዘይትፈልጦ ሰብ እንድሕር ኮይንካ ሃይ ሰላም ምስ በልካዮ ተቐዳመይቲ how are you ገለገለ ምናልባት ክትብሎ ትኽእል። ድሕሪኡ ግን ቅልጥፍ ኢልካ ነታ ኮንቨርሴሽን ሕቶ ትሕትት። ንኣብነት where are you from? And where do you live? Where do your family live? ከምኡ ዓይነት ሕቶ። መብዛሕትኡ ሰብ where do you come from ክትብሎ ከለኻ መልሲ ኣለዎ። ካበይ መፂኡ? ስድራኻ ኣበይ ይቕመጡ እንድሕር ኢልካ ዕብይ ዝበለ ተኾይኑ ብዛዕባ ስድሩ ክዕለካ ይኽእል። ስለዚ እንታይ ማለት እዩ? ኦልሬዲ እታ ሕቶ መልሲ ኩሉ ዓይነት መልሲ ንኽምልስ ነቲ ሰብሲ ኣይተዋጥሮን እያ። ካበይ ኩሉ ሰብ ዝመፀሉ ቦታ ኣለዎ። እንደገና ስድራ ኣለዎ ድዩ የብሉን፣ በይኑ ድዩ ዘሎ፣ ነቲ ሰብ ንክምልስ ካብ ክሉፍልፍ ዘብሎ ዓይነት ሕቶ ዘይኮነስ ክፉት ሕቶ ንክምልስ ድማ ዕድል ትህቦ ማለት እዩ። ብኡ ጌርካ ድማ more or less ንስኻ where are you from፣ ካበይ ኢኻ ንስኻ ኸ፣ ኣበይ ትነብር፣ ክንደይ ጌርካ ዝብል ሕቶታት ብምቕራብ እቲ ዕላል ሲሪየስ ዕላል ክኸውን ይኽእል ማለት እዩ፣ ዘይትፈልጦ ሰብ ስለ ዝኾነ። ስለዚ ካብቲ ዝኸልፍ እቲ ክሊሼ ዝብልዎ ወይ ከዓ ተደጋጋሚ ዓይነት ዕላል ዌዘር ከመይ ኣሎ፣ ፀሓይ ከመይ ኣሎ፣ ቁሪ ከመይ ኣሎ ዘይኮነሲ ውፅእ ኢልካ where are you from፣ ካበይ ኢኻ፣ and where do you live፣ ኣበይ ትነብር ኣለኻ ሕጂ፣ ወይ ከዓ where do your family live፣ ወይ ከዓ ብዛዕባ ፋሚሊ ናቱ ኣበይ ይቕመጡ ዲስካሽንስ ኣርእስታት ካልእ ንኽኸፍት ዕድል ኣሎ። ካልእ how is it like when you first came here? ንኣብነት let's say ኣብ ባርሴሎና ኣለኻ፣ ሓደ ሰብ ከዓ ረኺብካ ኣብኡ፣ ካብ ርእሰይ ወይ ከሚላኖ ኣለኻ ንበሎ፣ ኣብ ዝኾነ ቦታ and ሰብ ረኺብካ ኣለኻ ኣብኡ፣ ነቲ ሰብ እንታይ ትብሎ? How did you come? How was it when you first came here? መጀመርያ ኣብዚ ክትመፅእ ከለኻስ ከመይ እያ? Of course ኣብ ኣስመራ ኮይንካ ንወዲ ኣስመራ ከመይ ትብሎ ማለት ንኤርትራዊ ኣብ ኤርትራ ሲ ከመይ ነይሩ እቲ መጀመርያ ዝመፅእ ኣይትብሎን ኢኻ፣ ምክንያቱ ዓዲ እዩ። እዚ ግን ኣብ ፎሬነር ኮንቴክስት እዩ ብዙሕ ትሓቶ ማለት እዩ። ወይ ከዓ have you ever traveled somewhere else? ናበይ ኬድካ ነይርካ? ወይ where was your last vacation? ዓይነቱ ኦፕን ሕቶ ሰባት ንኽምልሱ ደስ ዝብሎም ዓይነት ሕቶ ማለት እዩ። ስለዚ ኣብ ስደተኛ ከማኻ እንተኾይኑ how was your first day here? መጀመርያ መዓልቲ ክትመፅእ ከለኻ ከመይ ነይሩ እንድሕር ኢልካ እቲ ሰብ ኤክስፒሪየንስ ኣለዎ ኣብቲ ግዜ እቲ ዘጋጠሞ። They can be open and they can talk about those things and ብምግምጣል ድማ more or less ከምኡ ዓይነት ክሓቱኻ እዮም። ካልእ ድማ ሽሞም ተነጊሮምካ what does your name mean? What does it mean? What is the meaning of your name? መን እዩ ሂብካ ኢልካ it's a good name ኢልካ ኮምፕሊመንት ኢልካ sounds great ኢልካ what does it mean እንድሕር ኢልካ ካልእ ሕቶ ድማ ብዛዕባኡ ድማ ሓደ ሂስቶሪካል ዝኾነ ክነግረና ይኽእል። It's amazing how much people are willing to share if you could only ask. ዘገርም ዝኾነ ሕቶ እንተሓቲትካዮም ሰባት ብጣዕሚ ዘገርመካ ዓይነት ክፉትነት ወይ ከዓ ግልፂ ኮይንካ ናይ ምዝራብ መንፈስ ኣለዎም። እቲ እንኮ ፀገም ዘይምሕታት እዩ። ፅቡቕ ሕቶ እንተሓቲትካ ኩሉ ግዜ ፅቡቕ መልሲ ወይ ክፉት መልሲ ክትረክብ ትኽእል። ዕፁው ዘይምቹእ ሕቶ እንተሓቲትካ ግን መልሲ ትረክብን ኢኻ። ኦክወርድ ወይ ከዓ ሓደ ገለ ዓይነት ኣጠማምታ ወይ ዘይሕጉስ መልሲ ክትረክብ ትኽእል። ስለዚ ኩሉ ግዜ ክፉት ሕቶ ንዕላል ክፈጥር ዝኽእል ሕቶ ክንሓትት ክንክእል ኣለና። ቅልጥፍ ኢልና ድሕሪ እቲ ሰላምታ እዚ ሃይ ኢልካ ምስ ገበርካ where you from? እዛ ሕቶ እዚ So where are you from እንድሕር ኢልካ ሰብ ካበይ ከም ዝመፀ ድሕሪኡ ትሓትት፣ interested ኮይንካ ትሓትት፣ then conversation ክጅምር ይኽእል ማለት እዩ። So this is number two. Now let's go to number three. Listen and compliment. ቅድም ዝኾነ ዓይነት communication, conversation ብጀካ ምስማዕ ትርጉም የብሉን። You have to be able to listen. ሕቶ ሓቲትካ ኣለኻ፣ ብዙሕ ሓቲትካ ኣለኻ። Where do you come from? Where do your family live? When did you come? Where do you live? How was it the first time you came in here? Do you whatever ዝተፈላለየ ሕቶታት ሓቲትካ ኣለኻ። እቲ ሕቶ ሕጂ ክትሰምዕ ኣለካ። እቲ መልሲ ዝወሃበካ ተገዲስካ ክትሰምዕ ኣለካ። After asking conversational question, listen with great attention and enthusiasm. ስለዚ ብፍሱህ መንፈስን ብኣድህቦን ብምስትውዓልን ክንሰምዕ ክንክእል ኣለና። ክንሰምዕ ከለና ከዓ ንክንፈልጥ ኢልና ክንሰምዕ ኣለና። ንክንዛረብ ክንቀራረብ የብልና ሰብ ክዛረብ ከሎ፣ ምክንያቱ ንክንዛረብ ንቀራረብ እንተለና እቲ ዝበልዎ ኣይንሰምዖን ኢና፣ እቲ ዕላል እውን ኣይምቅርን እዩ። Keep your eyes glued into theirs. ኩሉ ግዜ ክዛረቡ ከለዉ ካብ ዝተኻለ መጠን ዓይንና ኣብ ዓይኖም ክንኣልዮ የብልናን። ኣብኡ ከም ሰራቒ ኢልካ ዘይኮነስ ኖርማል ዓይኒ ግን ኣብ ዓይኖም እናጠመትካ ክትሰምዖም ክትክእል ኣለካ። ምክንያቱ ምስማዕ ሎሚ ብእዝኒ እኳ እንተኾነ ካብ ቦዲ ላንጉጅ ናትካ እዩ ዝረአ። ቦዲ ላንጉጅ ኣካላትና ሲ ዝያዳ 90%፣ 90% ናይ ተኣማንነትና ወይ ኣብቲ ኮሚኒኬሽን እንታይ ዓይነት ኣድህቦ ከም ዘለና ኣካላትና እዩ ዝዛረብ። ብፍላይ ምስ ምሁራት ምስ ክኢላታት ክትዛረብ ከለኻ እቲ ንስኻ እትሰምዖ ዘለኻ ምባል ጥራይ እኹል ኣይኮነን። ዓይንኻ ኣበይ ይጥምት ኣሎ፣ ኣተሓሳስባኻ ኣበይ ኣሎ፣ ዝያዳ ድማ ፅንሕ ኢልካ ትሓቶም ሕቶታት ካብቲ ንሳቶም ዝተዛረብዎ ዝምርኮስ ተኮይኑ ድሮ ከም ትሰምዕ ትመስል ዘለኻስ ትሰምዕ ከም ዘለኻ ምልክት ምሃብ ከም ምዃኑ ከስተውዕል ይኽእል ሰብ ማለት እዩ። So keep your eyes glued into theirs. Let them know nothing else matter at that moment. ብዝተኻለ መጠን ድማ ነቶም ሰባት እንታይ ዓይነት ስምዒት ክስምዖም ክትሕግዞም ኣለካ። ማራ ኣገደስቲ ሰባት ምዃኑ፣ ንዓኻ ካልእ ነገር ኣብቲ ከባቢ ትዕዘቦ ከም ዘይብልካ፣ ከምዚ ዓይነት ኣቴንሽን ዘለዎ ኣሰማምዓ እንተሰሚዕካ more or less ሰባት ኣባኻ ዘለዎም ጠመተ እውን ብቐሊሉ ናብ ዝለዓለ ደረጃ ክምዕብል ይኽእል። ሳልሳይ፣ እዚኣ ካብ ብዙሓት ክኢላታት ዝመፀት ኣጠቓቕማ ወይ ቃል እያ። እንታይ ይብሉ? ሓሳብ እያ። People will forget whatever you said or what you did about what you did to them, what you said to them. ዝበልካዮምን ዝገበርካሎምን ኩሉ ክርስዕዎ እዮም ሰባት። ዘይርስዕዋ እንታይ እዮም? They will never forget how you made them feel. እንታይ ዓይነት በቲ ንስኻ ዝገበርካዮ ዝተሰምዖም ስምዒት ግን never ኣይርስዕዎን እዮም። ሰባት ተዛሪብካ ዲኻ ዝኾነ ነገር ጌርካ ኣብ ህይወቶም ደስታ እቲ ንስኻ ዝፈጠርካሎም ስምዒት ንዕኡ ይርስዕዎን እዮም። ዝበልካዮ ቃላት ኣይገድሶም፣ ዝገበርካሎም እውን ኣይገድሶም ዝተወሰነ ግዜ። እቲ ንሳቶም ዝተሰምዕዎ ስምዒት ግን ዘላለም ንዑ ይዝክርዎ እዮም። Try to give a very personal and unique compliment. ስለዚ እቲ ኮምፕሊመንት ክንህብ ከለና ኩሉ ግዜ ንኣብነት ንፅብቕቲ ጓልሲ ዋው ክትፅብቒ ብጣዕሚ ፅብቕቲ ኢኺ እንድሕር ኢልካያ ኮምፕሊመንት ኣይኮነን ንዓ ለሚዳቶ ዘላ ነገር እዩ። ስለዚ ካብ ኣካላታ ፍሉይ ወሲድካ ዋው ዓይንኽስ ክፀሪ ወይ ስንኺ ክፀሪ፣ I don't know፣ እቶም ክኢላታት እቶም ትኽእሉ በልዎ። But when you compliment about that ወይ ከዓ ትዕዝብቲ ናትክስ ሻርፕ እዩ ወይ ከዓ ምስትውዓል ናትካ ወይ ኣብ ፍልጠታ ወይ ኣብ ኣዘራርባ ኣወፃፅኣ ቃላትክሲ ብጣዕሚ ልዙብ ክእለት ናይ ሓንጎል ኢንተሊጀንስ ዘንፀባርቕ ኮምፕሊመንት። ከምዚ ዓይነት ዘረባ ነቲ ሰብ ይዝከሮ እዩ። ነቲ ቲፒካል ዘለዎ ሰብ እንድሕር ንዑ ነጊርካዮ ኣይ ብዙሕ ኣየስተማቕሮን ይብሉ። ስለዚ ፍልይቲ ኮምፕሊመንት ክንደሊ ክንክእል ኣለና። እቲ ንሕና ንህቦ ኮምፕሊመንት ናእዳ፣ እቲ ንሕና ንህቦ ናእዳ ፍሉይ ክኸውን ኣለዎ። ነቲ ሰብ ተዘካሪ ከዓ ምእንታን ክኸውን ምስቲ ሰብካ ዝኸይድ ርኢና እንተጌርና ብጣዕሚ ፅቡቕ ሽም የውህበና፣ ነቲ ዕላልና ድማ የመቅሮ፣ ነቲ ሌላና ድማ የደልድሎ። Number four, find common ground. ብዝተኻለ መጠን ናይ ሓባር ሓሳባትን ናይ ሓባር ክልቴኻ ትፈትዎም ነገራትን ምርካብ ኣገዳሲ እዩ። ምኽንያቱ ሓደ ሓደ ግዜ ቅልጥፍ ኢልና ሓደ ሰብ ሓደ ነገር ዝተዛረበና ኣብ ክትዕን ኣብ ጭቕጭቕን ንኣቱ። ንኣብነት ከምዚ ከይደ ነይረ እዚኣ ከተማ ፅብቕቲ እያ እንተኢልካስ ናይ ኣነስ ኣይፈትዋን እየ። ትርጉም የብሉን። ነቲ ዕላል ኢኻ ትቐትሎ ዘለኻ። ስለዚ ብዝተኻለ መጠን ፅን ኢልካ ትሰምዕ እንተለኻ ካብቲ ዝሰማዕካዮ ሓያል ዘረባ ሓንቲ ነገር ንክልቴኻ ተራኽብ ተላ very nice conversation really picks up። ድሕር ከምኡ ዓይነት ንክልቴኻ ዘረዳድኣካ ነጥቢ ረኺብካ ቀፂልካ እቲ ዕላል ይምቅር፣ እቲ ኮሚኒኬሽን ድማ ይድልድል ማለት እዩ። So while listening, try to find the things you two have in common or shared interests or values። ስለዚ ክዛረብ ከሎ ሰባት ዝፈትውዎም፣ ሰባት ዝተዛረብዎም፣ ካብቲ ንሶም ዝተዛረብዎም ምስ ናትካ ምስ ናትኪ ዝዛመድ ተረኺብካ እሞ ንዑ እንተጉሊሕካሎም ምስ ወድኡ ቆሊፍ ቆሊፍካ ዘይኮነሲ ከም ገለ ኢሎም ባርሴሎና ዘሎ ባርሴሎና ነይረ። No, that's not effective communication። እዚ ጌጋ ኮሚኒኬሽን እዩ። ሰብ ክዛረብ ከሎ ክሳብ ዝውድእ ክንፀንሕ ክንክእል ኣለና። ወላ ነቲ ንሱ ዝዛረቦ ዘሎ ነገር ልዕሊኡ ልዕሊኣ እስኻ ትፈልጦ ተኮይንካ ከተወድእ ኣለካ። ንኣብነት ሓደ ሰብሲ ይረኽበካ ንዓኻ እሞ ኣነ ሕጂ ወዲ ኸረን እየ ብዛዕባ ወይ ንዓይ ከይፈለጠኒ ብዛዕባ ብሌን ይዛረብ ኣሎ ንበሎ። ንዓይ ብሌናይ ምዃነይ ከይፈለጠኒ ማለት እዩ። ብዛዕባ ብሌን ክዛረብ ከሎ ኣብ መንጎ ሄይ ኣነ ብሌናይ እንተኢለዮ እቲ ሓሳቡ ክቕፅል ኣይኮነት ወይ ክትቅፅል ኣይኮነት። ትም ኢለ እንተሰሚዐያ of course ንክትሓሚ ወይ ንክትፀርፍ ክትደፋፍኦ ማለት ዘይኮነስ ፅቡቕ ነገር ክዛረቡ ከሎ ትሰምዖ ምሽ ኣብ መወዳእታ ሽዑ ኣነ እኳ ኻ ብሌናይ እንተልካዮ oh my God በቲ ናትካ ክእለት ናይ ምስማዕ ክድነቑ እዮም። ምናልባት ቁሩብ ከዓ ሕማቕ ክስምዑ እንተ ደይኮለፍካኒ ገለ ክብሉካ እዮም። ግን ስቲል ንሰባት ዝጀመርዎ ሓሳብ ወላ ንስኻ ትፈልጦ ኣርእስትኻ እንተኾነ ወላ ብዛዕባኻ እንተኾነ ክሳብ ሕሜታ እንተኾይኑ ቅልጥፍ ኢልካ ጠጠው ኣብሎም ምእንታን ኣብ ካልእ ሕማቕ ከይስምዖም። ፅቡቕ ተኾይኑ ግን ኣወዳእዮም፣ ድሕሪኡ ተራጉደሎም ትፈልጦ ተኾይንካ። እዚ ሕጂ artful communication ይበሃል ማለት እዩ። Don't bring negativity into the initial stage of conversation. Avoid arguments or debates. ኣብቲ መጀመርያ ሌላ ዘካትዓካን ዘጨቃጭቃካን ኣርእስቲ ኣይተምፅእ። ወይ ሰባት ዋላ ንስኻ ዘይትፈትዎም እንድሕር ተዛሪቦም፣ ንኣብነት ብዛዕባ ኣሜሪካ ክዛረቡ ከሎ ፖለቲካ ተላዒሉ ትራምፕ እንድሕር ኢሎም ቀልጢፍካ I hate him ገለገለ ክትብለ የብልካ። No። ኣብታ መጀመርያ ኮንቨርሴሽን ናትካ true interests and values ኣብኡ ምእታው ኣየድልየካን እዩ። ክትላለያ ኢኻ ደሊኻ ዘለኻ። ስለዚ ነቲ ንሳቶም ንትራምፕ ዘድንቕ ሰብ ተኮይኑ ካብኡ ፅቡቕ ንሱ ዝድግፎ ካብ ናይ ትራምፕ ፅቡቕ ንስኻ ትፈልጦ ትውስኽ ማለት እዩ። ምክንያቱ 100% እኳ ሰብ ኣይፅላእን እዩ፣ ፅቡቕ ነገር እውን ኣለዎ። ስለዚ እቲ ፅቡቕ ነገር ንዑ ድማ ክትዛረብ ትኽእል። ከም ኣብነት እየ ዶናልድ ትራምፕ ብዙሕ ግዜ ኣብ ዲስካሽን ምስ ወፃእተኛታት ዝመፅእ ኣርእስቲ ስለ ዝኾነ ማለት እዩ። ስለዚ ቀልጢፍካ ኣብ ክትዕን ኣብ መጎተን ክንኣቱ የብልናን። ምክንያቱ ክትዕን መጎተን ኤነርጂ ኔጌቲቪቲ ዝሰርቕ እምበር ዝውስኽ ኣይኮነን። Be present። ሳልሳይ be present። ሓደ ሰብ ፅቡቕ ሌላ ገይሩካ እናተዛረበ ከሎ ኣብ መንጎ ኣብ ቴሌፎንካ ከምዚ ትብል እንድሕር ኮይንካ ሃያ ያ ትብል እንድሕር ኮይንካስ ትርጉም የብሉን። እቲ ዕላል መይቱ ኣሎ። ስለዚ ብዝተኻለ መጠን ነቲ ዝዛረብ ዘሎ ክንሰምዖን ምስኡ ድማ ክንከታተልን ክንክእል ኣለና። Avoid any destructive behaviors in order to find the common ground። ስለዚ ፅቡቕ ጌርካ ኣስተውዒልካ ተሰሚዕካ ኢኻ እቲ ናይ ሓባር ረቋሒታት እውን ክትረኽቦ ትኽእል። ሓምሻይ ask for opinion። ኩሉ ሰብ ርእይቶ ኣለዎ። መብዛሕትና ሰባት ርእይቶ ኣለና፣ ርእይቶና ክስማዕካ ንደሊ ኢና። ስለዚ ርእይቶ ናይ ሰባት ንሕተት። ብዛዕባ ዝኾነ ኣርእስቲ ኣልዒልና ያ ርእይቶ ንሕተቶም። ሰባት ድማ ሓደ ሓደ ግዜ ዋላ ኔጌቲቭ እውን ክትጥቀመላ ትኽእል ኢኻ። ናይ ሰብ እንታይ ዓይነት ሰብ ምዃኑ ንክትፈልጥ ሕቶ ሕተቶም። ብዛዕባ እዚስ እንታይ ርእይቶኻ እንድሕር ኢልካዮም እቲ ዝህቦ ርእይቶ ከይተረድኦም መንነቶም እውን ይገልፀልካ እዩ። ስለዚ ንሕማቕ ክትጥቀምሉ ኢለ ኣይኮንኩን፣ ግን ናምበር ዋን ናይ ኮሚኒኬሽን ወይ ናይ ዕላል መፍጠሪ ርእይቶ ናይ ሰባት። ብዛዕባ እዚ ከመይ ይመስለኪ፣ እንታይ ትብሊ፣ እንታይ ዓይነት ርእይቶ ኣለኪ እንድሕር ኢልካዮ ሰብ ናቱ ርእይቶ ክህብ ይኽእል። መብዛሕትና ሓፋራት ሓበሻ ኣብዚ ርእይቶ ምሃብ እውን የሰክፈና እዩ፣ ግን ክንለምዳ ክንክእል ኣለና። Go ahead and ask for an opinion about a generic topic። እቲ ኣርእስቲ ናይ ርእይቶ ንሓተሉ ድማ ጀነሪክ ክኸውን ኣሎ፣ ኖርማል ኣርእስቲ ክኸውን ኣሎ፣ ኮምፕሊኬትድ ኣርእስቲ ብዛዕባ ስቶክ ማርኬት ወይ ዲጂታል ቢትኮይን ወይ ብዛዕባ ሓደ ሪሊ ታፍ ቶፒክ ኣምፂእኻ ንሰብ ክትሓቶ የብልካን። ርእይቶ ከይህልዎ ክእል እዩ። ብፍላይ ኣብ ቅድሚ ሰብ ድማ ከተሕፍሮ የብልካን። ኩሉ ሰብ ዝፈልጦ ኣርእስቲ፣ ኩሉ ሰብ ዝጥቀመሉ ኣርእስቲ ብዛዕባኡ ርእይቱ ንክገልፅ ተሓቲትካዮ you will be surprised by how much you learn about the person። ክሳብ ክንደይ ነቲ ሰብ ንክትፈልጦን ተመክሮ ክትለዋወጥን ዕላል ንክትፈጥርን ዓቢ ሓጋዚ እዩ። ርእይቶ ናይ ነገራት ንሰባት ርእይቶኦም ክትሓቶም ከለኻ ብኡ ጌርካ ድማ ዕላል ከተምጽእ ትኽእል። But don't ask opinions about a topic which is really difficult. እቲ ቀንዲ ኣገዳሲ ሕጂ ከቢድ ሕቶ መሪጽካ ኣይትሕተት። Keep it simple and generic. እቲ ኩሉ ሰብ ዝጥቀመሉ ምስቲ ኮንቴክስት ዘለኻዮ ቦታ ድዩ ምስቲ ዘሎ ኩነታት ዝዛመድ ሰብ ብዝያዳ ክፈልጦ ዝኽእል ኣርእስቲ ኣልዒልካ፣ ፖለቲካውን ካልእ ሃይማኖታውን ኣጀንዳ ዘለዎ ዘይኮነ ማለት እዩ፣ ናፃ ዝኾነ ቅልል ዝበለ ኣርእስቲ እንድሕር ኣልዒልካ ብዛዕባኡ፣ ብዛዕባ ዝኾነ፣ ብዛዕባ እቲ ከተማ ድዩ፣ ብዛዕባ፣ I don't know፣ ብዛዕባ፣ could be anything፣ ንኣብነት ኣበይ ቦታ ኣለኻ፣ ኣብቲ ዘለኻዮ ቦታ ምስቲ ኣብቲ ገዛኻ ዘሎ፣ ኣብቲ ከባቢ ኣጋጢሙ ዝቐነየ እቲ ዌዘር ናይ ምቅይያር ክኸውን ይኽእል እቲ ሕቶ፣ ወይ ዝኾነ ቅልል ዝበለ ኣርእስቲ ሰብ ኮታስ መልሲ ክህልዎ ዝኽእል ዝበልናዮ ክንሓትት ንኽእል፣ ብኡ ጌርና ድማ ዕላል ክንገብር ንኽእል። እዘን ሓሙሽተ እንድሕር ኣዘውቲርና ደጋጊምና ፕራክቲስ ጌርናየን ዝኾነ ዓይነት ሰብ ዕላልን ስቕ ኢልካ ከምዚ ትንክፍ ምንክፍ ዘይኮነስ ዕሙቕ ዝበለ ዕላልን ጽቡቕ ሌላ ንኽንፈጥር ክሕግዛና ይኽእላ። እምበኣር እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ይበሃል። ኣብ ጂ ድራር ኣብዚ ቻነልና ብዙሕ ንሕብረተሰብና ብግልን ንኹልና ከዕብየና ዝኽእል ኣተሓሳስባና ክልውጥ ዝኽእል ከምቲ ወትሩ ዝደግሞ ኣብቲ ምቁር ዕላላ ቃላት ናይ ኣብርሃም ዝተመርኮሰ ኣተሓሳስባና እንተዓብዩ ድኽነትና ሽዑ እዩ ዘኽትም። ድኽነትና መብዛሕትኡ ግዜ ድኽነት ናይ ኣተሓሳስባ እምበር ናይ ነገራት ኣይኮነን። ከም ኣፍሪቃ ሃብታም ሃገር የለን፣ ከም ኤርትራ ሃብታም ሃገር የለን። ኣተሓሳስባና ስለ ዝጸበበ እዩ ነገራት ጸቢብና ዘሎ። ስለዚ ኣተሓሳስባና ከነግፍሓሉ ንኽእል ኣብ ኩሉ ዓይነት ጽላታት ናይ ህይወት ክድግፈና ዝኽእል ትምህርቲ ተቐሪብልኩም ኣሎ። ምናልባት ዕሙቕ ዝበለ ትምህርቲ ብዛዕባ ክብድ ዝበሉ ቶፒካት ከም በዓል ዲጂታላይዜሽን፣ ኦንላይን ቢዝነስ፣ ከምኡውን ስቶክ ማርኬት፣ ከምኡውን ከመይ ጌርካ ቢዝነስ ናትካ ትኸፍት፣ ብፍላይ ናብ ዓውዲ ፋይናንስ ቢዝነስ ዘተኮረ ፕራይቨት ክላስስ እውን ኣለና። ኣብ ታሕቲ ኣብቲ ዌብሳይት ክሊክ ጌርኩም ክትርእይዎ ትኽእሉ ሓበሬታታት ቪድዮ ኣለኩም፣ ኣብ ሓበሬታ ክሰሚዕኩም ዝምችኣኩም ክትገብሩ ትኽእሉ። ብዝያዳ ግን እቶም ነዚ ትምህርቲ እናተኸታተልኩም ትመሃሩሉን ትዓብዩሉን ዘለኹም ክብረት ይሃበለይ፣ ቀጽልዎ። ዕቤት መወዳእታ የብሉን፣ ትምህርቲ ኣይጽገብን እዩ፣ ክጽገብ እውን የብሉን። ናይ ኩልና ሓባራዊ ጉዕዞን ሓባራዊ ዕቤትን ስለ ዝኾነ ኣይትሕመቑ። ርእይቶኹም ድማ ኩሉ ግዜ ካብዘን ሎሚ ዝጠቐስኩወን ጥቕስታት ዝፈተኹማ ወይ ምሳኹም ትሰማማዕ ኣብ ኮሜንት እንተትጽሕፉለይ ወይ ብዛዕባ ንስኹም ኣፍልጦ ዘለኩም ተመክሮ ዘለኩም እንተትህቡ ደስ ይበለኒ እናበልኩ ናይ ሎሚ ቪድዮ ኣብዚ ተወዲኣ ኣላ። የቐንየለይ እዞም ላይፍ ዝተኸታተልኩምኒ፣ እቶም ኩሉ ግዜ ትከታተልዎ ኸኣ የቐንየለይ። ክሳብ ካልእ ስራሕ ዘራኽበና ደሓን ኩኑ። ቻው።